سلام كما يتعلو كبرات تخاتلتنا نلوم الصولوس 18 طري فرق معلتن فرقان استدالو زينو مسنادونا حيزلكم قريب لكم مكتالكم زعدم ماكدا حغوسيك عند نطبطاتو كقدم تمالي بالسجبر مرمراتات 92 زيغاتات بكورونا فيروس ملكافهم كرغاغصن كبلو 18 دما تفانيوم هاجراو محبر حربينياتات سونكلان كناس إرترا عام أبالات أب محيال توكرو كم تسرح غليتهم ودابي من السيات قدف أبي إيطاليا حمشاي قبائي أكايدو بريطانيا نتي أب مونغو روسيان يوكرين تفتير زلو متفنان مليسا توقوها كم زلا تحبيرهم أب أفغانستان بستخصتا حموشنت بسلسة ريكتر تعقنا حدقا من قدقات مدري بوحدو 27 سبات مويتهم أب ليبيا حفشاو من رجاء بزمت اور حسنة نايزة عمت زيك كايد مدب كمزلو تفريتو زرزر زينا حبريتا كان منيستر تعنا تمالي أب موشبن ممرمرن مأكلات زوباتات مأكل دوبن سمينو كيح بحرن بستقبرن ناي لافاراتوري مرمراتات 9 زيغاتات بكورونا فيروس ملكافهم ترغاغيت الله نساتو بدما 79 كان موشبي مأكلات زوا مأكل كوينهم أدراشوهم بيت مخا عد نفاس عد أبيتو 4 سمرا آخريا مايتمناي قجرت أباشاول سنبل عد سلدايت نفاسيت كرن حقاز دباربا عدو خالان مايمنن شومونتا كاب ممرمري مأكلات زوا دوبوب مالت شدشه كاب مندفرة حدا دما كاب مايمنن صورنان كمون حاموشته كاب موشبي مأكل باطع زوا سمينو كيح بحريوم إذا خمزين كله كورونا فيروس ترخيبهم ما بهوسبيتال زوا مأكل تعاقبهم كن كبرلهم زصنو 18 زيغاتات حاويم كفانو كلو ود 73 عمت كاب زوبا عن سبا دما بموت تفليو بز مسرت طال لا عصري بكورونا فيروس تلوف زيغاتات كسابلومي 9,200 بصيحلو 8,344 كاب زيوم حاويم استفانو 88 بموت استفليو 507 دما غنا بهوسبيتالات تعاقبهم زركبيوم مينستر تعنا 17 طري 2022 هاجراو محبر حربينياتات سنكلان كينات إرترا تمالي 17 طري أبزقانع أخيبا كل ميديا وعامي أبالات أب محيال أتوكيرو كم سرح قليصو وكل إيرينا فرتنا عندهم نزدالو تتصبصب ليديا تخلى مريم كتغربيا أبتا عمتاو قمقام زتخايدلون أو تنصرح كل تشحن إسران كلتن زتزتيلون أخيبا أب كل تشحن إسران حدن نأبالات أب متياسن محقازن أب مربحن هبندرهن نزنطفو ببروجكت ملكة مدقاف تكال مفراي كورش معباين من معبالن كمون بملكة لغاحن استجمر بروجكتات مكتتال زتقالل زمسكن سرحات كم تسلاسلة قليتهم اتزغربت ابصاب عسيبو قطباوي عبيت ابالات نمرغغات ابز حلفه عمت لعلي 27 مليون نقفا بملكع لقاح وفر خمسه قبره كونتات تطقمتن زغبرو وفر نمفلات مصنعته كم تخايده بطريت مستطايسو طلبغيع كم تعدله كمون موياوي سلطناتات كم تودبه انصيروم بمسارات تتصبصب لغاح اب اوانو زي مملاس بمخنيات سقات لبدا كورونا فيروس تسناخل السراحن حصرت مسالاتياتاتن كاب قند بدوخات كم زنبرو كفلت تخايلوم ابو ومبر محبر ممهر قبر برهان اياسو نمدب سراح كلتشحن اسران كلتن بزملكت ابزحابو حبريتا ابركتو مشارخت معباي بعدمه زدفو ابالات مللاين محجازن هلاوه مزغب هلوات ابالات محبر مرغغات من محياش قرب مسالطياتات كمون مكتتال تغبار زتبغسو بروجكتات كابتوم قند مخانوم غليصوم تساتفتي ابز قربت صصابن حدش امامه سراحن دحر زكايد وزته نصغمات ابالات بولق مئلاي ممططان اتاويتاتن وصايتاتن محبر كمون نطورت السنكلان سلطاناتات بموداب هيوتهم زمرحلو مداي مفتار زبلو رؤيتوتات اقربهم محدار نوزوبا عسب اب 2021 استتكبر نطفتات بمنصر زنبره وطن بمقمقام اب مدب سراح 2022 زتيوم
ኣብቲ ብ16 ጥሪ ዝተኻየደ ኣመሓደርቲ ከባቢ ኣናበርቲ ዓድን ሓለፍቲ ትካላትን ዝተሳተፈ ርክብ ኣመሓዳር ዞባ ዓሰብ ኣቶ ተስፋይ ዘርአ ኣብ ዘቕረቦ ጸብጻብ ናይ ማይ መስመራት ኣብ ዚኣተዎ ከባቢታት መስመራት ማይ ምዝርጋሕ ካብ ቀንዲ ምንጭ ማይ ሓርሲለ ናብ ዓሰብ ዝዝርጋሕ መስመር ማይ ምጽጋን ምምዕርራይን ምስፋሕን ጽርግያታት ምትካዕ ዓንድታት ኤሌክትሪክ ከምኡውን ምሕያል መንእሰያት ገለ ካብቶም ዝተሳለጡ መደባት ምዃኖም ኣብርሂቦም ኣብ ዝተኻየደ ምርጫ ኣመሓደርቲ ከባብን ኣናበርቲ ዓድን ዝተረኣየ ንቑሕ ተሳትፎ ብምምጋስ ድማ ንጽጉማት ወገናትን ስድራ ስዋዕትን ብገንዘብን ንዋትን ዝግበር ሓገዝ ኣብ መነባብሮ ናይቶም ወገናት እወታዊ ጽልዋ ከም ዘለዎ ኣፍሊጦም ኣብቲ ዝተዓመት ስራሕ ዕዙዝ ተሳትፎ ንዝነበሮም ነበርቲ ኣባላት ሓይልታት ምክልኻል ኣካላት መንግስትን ግንባርን ዝመጎሰ ኣቶ ተስፋይ ብዝሓየለ ከም ዝቕጽል ጽኑዕ እምነቱ ገሊጾም ተሳተፍቲ ብወገኖም ማሕበራዊ ኣገልግሎታት ንምዕባል ዝሕግዝ ርእይቶታት ኣቕሪቦም ውዳቤ መንእሰያት ትግደፍ ኣብ ኢጣልያ ብ16 ጥሪ ኣብ ከተማ ሚላኖ ሓምሻይ ጉባኤ ኣካይዱ ኣብቲ ብውክልና ዝተኻየደ ጉባኤ ናይ 2 ዓመት ጸብጻብ ንጥፈታት ክቐርብ እንከሎ እቲ ውዳቤ ኣብ ኢጣልያ ምስ ዘለዋ ካልኦት ሃገራውያን ውዳቤታት ዘለዎ ናይ ስራሕ ዝምድናታት ከምኡን ውዳቤ መንእሰያት ትግደፍ ካብ ዝምስረት ዘሰላሰሎ መደባት ብደቂቕ ተገምጊሞም ተሳተፍቲ ኣብ ወርሒ ሚያዝያ ኣብ ኢጣልያ ንዝካየድ መበል 16 ዋዕላ መንእሰያት ትግደፍ ኤውሮጳ ብዛዕባ ዝግበር ዘሎ ምቅራባት ድሕሪ ምዝታይ ናይ ስራሕ ምቅሊት ብምግባር ንጽፈት ንኽፍጸም ድልውነቶም ኣረጋጊጾም ኣብቲ ኣጋጣሚ ሓለፍቲ ዝተፈላለያ ኤርትራውያን ውዳቤታት ዕዱማትን ናይ ደገፍ ቃል ኣስሚዖም ብዘይካዚ ሓላፊ ህዝባውን ኮማውን ጉዳያት ኣብ ኢጣልያን ጠቕላሊ ቆንስል ኣብ ሰሜን ኢጣልያን ኣብቲ ጉባኤ ተረኺቦም ነቲ ውዳቤ ንምሕያል ዝሕግዝ ሓሳባት ኣካፊሎም ኣብ መወዳእታ ጉባኤኛታት ንዝመጽእ 2 ዓመት ንውዳቤ መንእሰያት ትግደፍ ኣብ ኢጣልያ እትመርሕ ሓዳስ ኣካይዲት ኣካል ብምምራጽ መድረኻዊ ተልእኾ ብብቕዓት ንምፍጻም ድልውነቶም ኣረጋጊጾም ኣብ ሓውሲ ከተማ ዓዲ ተከሌዛንን ሽዕብን ኣብ ትካላት ንግዲ ብዝተገብረ ናይ ምቁጽጻር ስራሕ ዝተታሕዘ ናይ ተጠቃምነት ዕለቱ ዝወደቐ ሃለኽቲ ናይ ምውጋድ ስጉምቲ ተወሲዱ እቲ ኣብ ዓዲ ተከሌዛን ካብ 15 ትካላት ንግዲ ዝተኣከበ ዋጋ 100,000 ናቕፋ ንብረት ፌስታላት ዝተፈላለዩ ዓይነታት ምግብን መስተን ኣዝርእትን መድሃኒት እንስሳታትን ከም ዘጠቓልል ወኪል ኤሪና ሓቢሮም ነቲ ንብረት ሒዘን ዝተረኸባ ትካላት ከምኡውን ዘይሕጋዊ ዋጋታት ከኽፍላ ዝተረኸባ 20 ኣብያተ ምግብን መስተን ገንዘባዊ መቕጻዕቲ ከም እተበየነለን ተፈሊጡሎም ሓላፊ ማሕበራዊ ኣገልግሎት ሓውሲ ከተማ ዓዲ ተከሌዛን ኣብ ዝሃቦ ሓበሬታ ናይ ተጠቃምነት ዕለቱ ዝወደቐ ሃለኽቲ ከቢድ ጥዕናዊ ሳዕቤናት ስለ ዘለዎ ወነንቲ ትካላት ክጥንቀቑ ተጠቀምቲ ድማ ኣረጋጊጾም ክዕድጉ ተላብዮም እዚ ከምዚ ኢሉ እንከሎ ጨንፈር ሕግን ስርዓትን ሽዕብ ብዘካይዶ ናይ ቁፅፅር ስራሓት ኣብ ልዕሊ ብርክት ዝበለ ሃለኽቲ ናይ ምውጋድ ስጉምቲ ወሲዱ መምሕዳር መንሸብ ነሪና ኣብ ዝሃቦ ሓበሬታ እቲ ናይ ተጠቃምነት ዕለቱ ዝወደቐ ሃለኽቲ ጸባ ዘይቲ ብልዒ ቀጠፍ ሻሂ ሳልሳ ተምሪ ብሽኮትን ካልእን ከም ዘጠቓልል ሓቢሮም እተን መዓልቱ ዘሕለፈ ሃለኽቲ ክሸጣ ዝተረኸባ ትካላት ድማ ብገንዘብ ከም እተቐፅዓ እቲ ዝበፅሓና ሓበሬታ ኣፍሊጡ كبرات تعزبتين زينا وزايد حرز حد صار مساجريت كنملس ኣብ ዜና ወጻኢ ብሪጣንያ ነቲ ኣብ መንጎ ሩስያን ዩክሬንን ተፈጢሩ ዘሎ ምትፍናን መሊሳ ተጓሃህሮ ከም ዘላ ንምዕባለታቱ በቀረባ ዝከታተሉ ወገናት ሓቢሮም ንሳቶም ነዚ ዝገለጹ ብሪጣንያ ኣጽዋርን ተወሰኽቲ ወተሃደራትን ናብ ዩክሬን ክትልእኽ ድሕሪ ምጅማር እዩ صحفي مكلخال بريطانيا بين والاس تمالي 17 ጥሪ ኣብ ዝሃቦ መግለጺ ሃገሩ ጸረ ታንክ ሚሳይላት ዘጠቓለለ ዝተፈላለዩ ኣጽዋር ናብ ዩክሬን ተሰድድ ከም ዘላ ኣፍሊጦም ብዘይካዚ ዋላስ ሃገሩ ኣብ ስልጣን ሰራዊት ዩክሬን ከም ዝነጥፉ ዝገለጾም ዛጊት ቁጽሮም ዘይተነጸረ ኣባላት ሰራዊት ክትልእኽ ምዃና ኣረድዮም
እትስጉምቲ ነቲ ኣብ ምብራቕ ኤውሮጳ በሓፈሻ ኣብ መንጎ ሩስያን ዩክሬንን ድማ ብፍላይ ተፈጢሩ ንዘሎ ዘይርጉእ ኩነታት መሊሱ ዘጋድድ ምዃኑ እዩ ዝግለጽ ዘሎ ብሪጣንያ ብስልጣን ከም ዝነጥፉ ዝገለጸቶም ኣባላት ሰራዊት ካብ 2015 ኣብ ዩክሬን ኣዋፊራ ከም ዘላ ይጥቀስ ኣብ ዞባ ምብራቕ ኤውሮጳ ህላው ከውሕስ ዝሰርሕ ዘሎ ኪዳን ሰሜን ኣትላንቲክ ኔቶ ንዩክሬን ገዚፋ ጿር እናዕጠቐ ነቲ ኩነታት ናብ ዝኸፍአ ኣንፈት የምርሖ ከም ዘሎ ሩስያ ክትወቅጽ ምጽንሓ ይዝከር ንወተሃደራዊ ምንቅስቓስ ኔቶ ብዕቱብ ትከታተሎ ዘላ ሩስያ ክመጽእ ዝኽእል ስግኣት ንምምካት ኣብ ዶባታ ዘመናዊ ኣጽዋር ክትተክል ምዃና ከተጠንቀቕ ጸኒሓላ በዚ ድማ እቲ ወተሃደራዊ ምትፍናን ምስ ግዜ ናብ ረጽሚ ከይምርሕ ወተሃደራውያን ተንተንቲ ስግኣቶም ይገልጹም ትማሊ 17 ጥሪ ኣብ ምብራቃዊ ሸነኽ ኣፍጋኒስታን ብዝተኸስተ 5.3 ሬክተር ዝተዓቀነ ሓደጋ መንቀጥቃጥ ምድሪ ብውሕዱ 26 ሰባት ከም ዝሞቱ ማዕከናት ዜና ንሰመዚ ሲቪላዊ ድሕነት ሃገር ብምጥቃስ ኣቃሊሐን በቲ ኣብ ኣውራጃ ባድቄስ ዘጋጠመ ባህርያዊ ሓደጋ ሓያሎ ካልኣት ድሃዮም ጠፊኡ ምህላዎም ዝሕብርቶም ሰመዚ ቁጽሪ ሞታት ክዛይድ ከም ዝኽእል ኣሚቶም ብዘይካዚ ብሰንክቲ ኣብ 30 ኪሎ ሜትር ማዕሙቕ ምድሪ ዝተኸስተ ሓደጋ ኣብ ልዕሊ 700 ኣባይቲ ዕንወት ከም ዝወረደ ተገሊጹ ድሕርቲ ቀዳማይ ሓደጋ ዘጋጠመ 4.9 ሬክተር ዝተዓቀነ ድሕሪ ምንቅጥቃጥ ነቲ ክሳራታት ከም ዘዕበዩ ተሓቢሩ ኣብ ኣፍጋኒስታን ተደጋጋሚ ሓደጋታት ምንቅጥቃጥ ምድሪ ከም ዝኽሰት ዝሕብሩ ጸብጻባት ብሰንኩ ሰብኣውን ዋታውን ክሳራታት ከም ዝወረድ ይጠቕሱ ኣብታ ሃገር ኣብ 2015 ብዝተኸስተ 7.5 ሬክተር ምንቅጥቃጥ ህይወት 280 ሰባት ከም ዝጠፍአ እቶም ጸብጻባት ብተወሳኺ የረዱ ኣፍጋኒስታን ን20 ዓመታት ብዝቐጸለ ግዳማዊ ወተሃደራዊ ምትእትታው ኣብ ማሕበረ ቁጠባዊ ቅልውላው ከም እትርከብ ዝፍለጥ ኮይኑ እዚ ተደጋጋሚ ባህርያዊ ሓደጋታት ነቲ ቅልውላው የጋድዶ ከም ዘሎ ናይ ቀረባ ተዓዘብቲ ይጠቕሱ ኣብ ሊብያ ሓፈሻዊ ምርጫ ኣብ ዝመጽእ ወርሒ ሰነ ናይ ዝዓመት እዚ ክካየድ መደብ ከም ዘሎ ፍሉይ ልኡኽ ውድብ ሕብራት ሃገራት ኣብታ ሃገር ኣፍሊጦም እቲ ምርጫ ብመሰረቲ ተጻረርቲ ወገናት ሊብያ ብመንጎኘት ሕብራት ሃገራት ኣብ 2020 ዝበጽሕዎ ስምምዕ ክካየድ ምዃኑ ተገሊጹ በቲ ስምምዕ መሰረት እቲ ምርጫ ኣብ ምዝዛም ናይ ዝሓለፈ ዓመት ክካየድ ከም ዝነበሮ እንተኾነ ግን ብሰንኪ ፖለቲካውን ጸጥታውን ኩነታት ከም እተሰጋገረ ፍሉይ ልኡኽ ውድብ ሕብራት ሃገራት ኣብ ሊብያ ሓቢሩሎም ቀንዲ ፍታሕ ናይቲ ብሰንኪ ግዳማዊ ምትእትታው ኣብ ሊብያ ተፈጢሩ ዘሎ ቅልውላው ሰላማዊ ፖለቲካዊ መስርሕ ምዃኑ ይግለጽ ባይቶ ፈረንሳ ለበዳ ኮሮና ቫይረስ ንምግታእ ተረርቲ ስጉምትታት ክውሰዱ ኣቐዲሙ ንዘራቐ እማመ ኣጽዲቕዎም ብመሰረት ውሳኔ ካብ 16 ዓመት ንላዕሊ ዝዕድሚኦም ዜጋታት ብዘይ ናይ ክታበት መረጋገጽ ወረቐት ካብ ኣገልግሎት መጓዓዝያ ኣብያተ ምግብን መስተን ካልእ ንጥፈታትን ክኽልከሉ እዮም ነቲ ወፂኡ ዘሎ ሕጊ ዝጠሓሱ ወገናት ናይ ገንዘብ መቕጻዕትን ማእሰርትን ክብየነሉ ምዃኑ ሰመዚ ፈረንሳ ሓቢሮም ኣለዉ መንግስቲ ፈረንሳ ኮሮና ቫይረስ ምግታእ ተረርቲ ሕግታት ዘውፅእ ዘሎ ኣብ ሃገሩ መዓልታዊ ብገምጋም ልዕሊ 300,000 መልከፍቲ ኣብ ዝምዝገበ ዘሎ እዋን እዩ እዚ ጸዲቑ ዘሎ ሕጊ ነቲ ማዕበላዊ መልከፍቲ ከህድኦ ከም ዝኽእል ትጽቢት ይግበር ኣብ ፈረንሳ ጥራይ ዘይኮነ ኣብ ካልኦት ሃገራት ኤውሮጳን ኣሜሪካን እውን ልዑል መጠን መልከፍቲ ኮሮና ቫይረስ ይምዝገብ ከም ዘሎ ይግለጽ ኣብ ኣሜሪካ ኣብ ዝሓለፈ 2 ሰሙን ጥራይ መዓልታዊ 3 ግዜ ልዕሊ 1 ሚልዮን መልከፍቲ ኮሮና ቫይረስ ከም እተመዝገበ ጸብጻባት የረድኡ ሩስያ ብጉዳይ መጥቃዕቲ ሳይበር ካብ ዩክሬን ዝመጻ ወቕሳ ነጺጋቶም ኣብ ዝሓለፈ ቀርባ መዓልታት ኣብ ልዕሊ መርበባት መንግስታዊ ትካላት ሃገሮም መጥቃዕቲ ሳይበር ከም እተኻየደ ዝገልጹ ሰመዚ ዩክሬን እቲ ፍጻመ ብሩስያ ከም እተሃንደሰዮም ሓቢሮም ንመግለጺ መንግስቲ ዩክሬን ብትሪ ዝነጸገትን ዝኾነነትን ሩስያ ነቲ ገበን ኣብ ምክታብ ብዕቱብ ከም እትሰርሕ ኣፍሊጣላ ዩክሬን ምስ ሃገራት ምዕራብ ብምውጋን ኣንጻር ሩስያ ዝቐንዐ ዘመተታት ከም እትካይድ ሰመዚ ክሬምሊን ክገልጹ ጸኒሖም እዮም ኣብ 2014 ኣብ መንጎ ሩስያን ዩክሬንን ዝተኸስተ ዘይምቅዳው ኣብ እዋን እዚ ብሰንኪ ምትእታው ሃገራት ምዕራብ ብዝኸፍአ ኣንፈቱ ሒዙ ከም ዘሎ ጸብጻባት የረድኡ
ናይ መወዳእታ ዜና ንኣስታት 2 ዓመታት ተዓጽዩ ዝጸንሐ ንቻይናን ሰሜን ኮርያን ዘራኽብ መስመር ባቡር ምድሪ ትማሊ 17 ጥሪ ዳግማይ ተኸፊቱ እቲ ኣብ ምምዕባል ቁጠባ ክልቲአን ሃገራት ኣገዳሲ ተራ ከም ዘለዎ ዝግለጽ መስመር ለቪዳ ኮሮና ቫይረስ ንምክታእ ካብ 2020 ተዓጽዩ ምጽንሑ ጸብጻባት የረድኡ እቲ ስጉምቲ ተወንዚፉ ንጸንሐ በቲ መስመር ዝካየድ ንግዳዊ ንጥፈታት ናብ ንቡር ክመልሶ ከም ዝኽእል ሰመዚ ክልቲአን ሃገራት ሓቢሮም ሓፈሻዊ ዜና ንምዝዛም ኣርእስቲ ክንደግም ትማሊ ብዝተገብረ መርመራታት 92 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ 18 ድማ ተፋንዮም ኣግራው ማሕበር ሓርበኛታት ስንኩላን ኪናት ኤርትራ ዓቕሚ ኣባላት ኣብ ምሕያል ኣተኪሩ ከም ዝሰርሕ ገሊጾም ውዳቤ መንስያት ግደፍ ኣብ ኢጣልያ ሓምሻይ ጉባኤ ኣካይዱ ብሪጣንያ ነቲ ኣብ መንጎ ሩስያን ዩክሬንን ተፈጢሩ ዘሎ ምትፍናን መሊሳ ተጓሃሮ ከም ዘላ ተሓቢሩ ኣብ ኣፍጋኒስታን ብዝተኸስተ 5.3 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ብውሕዱ 26 ሰባት ሞይቶም ኣብ ሊብያ ሓፈሻዊ ምርጫ ኣብ ዝመጽእ ወርሒ ሰነ ናይ ዝዓመት እዚ ክካየድ መደብ ከም ዘሎ ተፈሊጡ ናይ ሰዓት እዚ ዜና ኣብዚ ይዛዘም ብሩህ መዓልቲ